ክቡራት ተኸታተልቲ፣ ከመይ ጸኒሕኩም? ሕጂ ምስ ክቡር ንፈትዎ ነድንቖ፣ ቅድሚ ሕጂ እውን መደብ ኣካይደሉ ነይረ፣ ኡስታዝ ኣቡበከር ሓጂ ሓሰን ምሳይ ኣሎ። ኣብዚ ብኸመይ ኣጋጣሚ እየ ረኺበዮ? ቪድዮ ክሊፕ እንዳሰራሐ እየ ረኺበዮ። ብምኽንያት በዓል ፈንቅል ኣጋጣሚ ምግባር ክኸውን ይኽእል፣ ብኻልእ ምኽንያት ዋላ ተዘይፈለጥና ብሕጂ ዲስካቨር ክንገብሮ ኢና። ግን ሎሚ ረኺበዮ ኣለኹ፣ ካልኣይ መዓልቲ ክረኽቦ ጽቡቅ ጌርና ክንዘራረብ ቃል ክኣትወለይ ጸኒሑ። ብሰፊሕ መገዱ ካልእ መዓልቲ ስፍሕ ዝበለ ዕላል ክነካይድ ኢና። ሎሚ ግን ኣሕጽር ኣቢለ ብምኽንያት ፈንቅልን ክሰርሖ ዝጸንሐ ቪድዮ፣ ሓንቲ ቪድዮ እንዳሰርሐ ስለ ዝረኸብኩ፣ ብዛዕባ እንታይ ይሰርሕ ዘሎ፣ እንታይ ዝገብር ዘሎ ገለ ኢልና ክንዕልል ኢና። ኡስታዝ ኣቡበከር፣ እንኳዕ ደሓን መጻኻ። እንኳዕ ደሓን ጸናሕካ። ከመይ ቀኒኻ? ጽቡቕ። ተናፊቕና ሓቂ። ናይ ብሓቂ ስርዓት ኣይረኸብናን፣ ከመይ ተሓቋቒፍና ሰላምታ። ናይ ብሓቂ ነዊሕ ኮይኑ ኣይረኸብኩኻን፣ መገሻ ተበዚሑ ኢኻ ብዙሕ ግዜ፣ እዚ ጸገም። ደሓን። ደሓን፣ እንኳዕ ደሓን መጻኻ ናብ ፈንቅል፣ ብምኽንያት በዓል ፈንቅል ከኣ ዮሃና ክብለካ ይደሊ፣ ርሑስ በዓል ፈንቅል ይግበረልካ። ከመይ ቀኒኻ? መዓስ ኢኻ መጺኻ? ከመይ ኣሎ ኩነታት ናይ ፈንቅል ከ? ናይ ፈንቅል ኩሉ ግዜ ምስ ነፍስኻ ከም ትዛረብ እዩ ዝገብረካ። ሰባት ናብ ሓደ ሓደ ግዜ ከም ሰባት ንደክም፣ ሓደ ሓደ ግዜ ንሕይል። ኣብቲ ንደኽመሉ ግዜ ኸኣ ፈንቅል እቲ ሞራል መሊሳ ተስንቐና፣ እቲ ታሪኽ መሊሳ ተምህረና፣ እቲ ወርቃዊ ጀነሬሽን ንብሎ እንታይ ከም ዘሕለፈ መወከሲ ትኾነና። ስለዚ ኣብ ፈንቅል ትመጽእ ከለኻ መንፈስካ ምሕዳስ እዩ። ካብቲ ድኽመታትካ ምእላይ ማለት እዩ። ጽቡቕ። ቀጻሊ ትመጽእ ዲኻ? በዓለ ፈንቅል ትኽበር ዲኻ? እንተዘይገሽኩ ኩሉ ግዜ እመጽእ እየ። ጽቡቕ። እመጽእ እየ። ሎሚ ዓመት እንታይ ፍሉይ ነገር ርኢኻ ወይ እንታይ ፍሉይ ነገር ይስምዓካ ብምትእስሳር ምስዚ በዓል ማለት እዩ? ሕጂ ኩሉ ግዜ ዝገርመካ ኣብ ፈንቅል ሕጂ ናይዚ ዓመት ሰብ ብብዝሒ ነይሩ፣ ከምቲ ዝረኣኻዮ። ብፍላይ መንእሰያት ብብዝሒ እዮም ነይሮም። ሕጂ ኸኣ እዚ ደስ ይብለካ፣ ንምንታይ እቲ ምትእስሳር ናይ ወለዶ ዋላ እቲ ስሎገን ናይ ሎሚ ዓመት እንተሪእኻዮ ፈንቅል ንወለዶታት ዝብል እዩ። ሕጂ ንኣሽቱ ብዙሕ ትርኢ ከለኻ መንእሰያት ኣብ ክሊ 16 ስጋብ 25 ዘለዉ ትርኢ ከለኻሲ ጽቡቕ፣ ደስ ይብለካ፣ ደስ ይብለካ። ብወገነይ ኣነ እውን የስተማቕሮ እየ ዘለኹ። ኣዝዩ ብዙሕ ሰብ እዩ ዘሎ። ክሳብ ወሃብቲ ኣገልግሎት ዝጨናነቑ ኣዝዩ ብዙሕ ሰብ እዩ ነይሩ። ብጣዕሚ ዘገርም እዩ። ካልእ በዚ ኣጋጣሚ ምስኡ ምትእስሳር ኣለዎ ድዩ ኣይነበሮን ኣይፍለጥን። ቪድዮ ክሊፕ እንዳሰራሕካ እየ ረኺበካ። ሶ ትሕዝቶ ናይዚ ቪድዮ እንታይ እዩ? ሓድሽ ደርፊ ዲኻ ትሰርሓልና ዘለኻ? ድሕሪ ተዓዚም ሰላም፣ ድሕሪ ምስ ሜሮን ዘማች ዝገበርካዮ ዘላለም ዱባይ ሎሚ። እወ፣ ነዚ ኣጋጣሚ ሓደ ቪድዮ ንስእል ኣለና፣ ናይ ሓንቲ ሓዳሽ ደርፊ እያ፣ ፍቕራዊት ደርፊ እያ። ብዛዕባ ንእሽተ ክዛረብ እንተኾይኑ ኣብ መንጎ ክልተ ሰባት እዮም። ቅድሚ 6 ዓመት ኣቢሎም ኣብ ጉርጉስም ይራኸቡ። ኣብኡ ምስ ተራኸቡ ሓደ ፍቕራዊ ህይወት ይጅምሩ። ድሕርኡ ኣብቲ ድራማ ዘሎ ቀንዲ ምኽንያት መፋለጢኦም እታ ጓል ትጠልቕ ኣብቲ ባሕሪ፣ ንሱ የድሕና። ከይጠለቐት ኮላ ግን ናይ ዓይኒ ኮንታክት ይነብሮም። ሃንደበት ክትጠልቕ ምስ ጀመረት ንሱ ቅድሚ ሰቡ ትጎዩ የድሕና ማለት እዩ። ድሕርኡ ይጠፋፍኡ እዚኦም ሰባት። መሊሶም ከዓ ኣብ ፍንቅል ይራኸቡ። ምስ ተራኸቡ ንሳ ኦልሬዲ ተመርዕያ ክልተ ቆልዑት። ንሱ ግን ገና ሲንግል ኣሎ። ይራኸቡ ኣብታ ኣፍ ምክን። ኣብታ ልክዕ ቅድሚ ሕጂ ዝተራኸቡላ ቦታ። ኣብታ ልክዕ ቦታ። ኣብታ ልክዕ ቦታ። ኣብታ እሱ ደድሓነላ ቦታ እወ። ማለት እዩ። ብሃንደበት ማለት እዩ፣ ካልኣይ ግዜ። ሕጂ ይፈዝዝ፣ ንሳ ትፈዝዝ። ግን ህይወታ ንሳ ኦልሬዲ መሪሓያ። መሪሓያ፣ ኣዎ። እወ። ከም ዘይኸውን ይርእዩ። ንሱ ሓደ ጽቡቕ ምንዮቱ ይገልጸላ። ግን ናይ ብሓቂ ብኹሉ እዮም። ኩሉ ግዜ ኣብ ህይወት ወይ ኣብ ፍቕራዊ ህይወት ኣብቲ ናትካ ፓርትነር ወይ ኣብቲ ናትካ በዓልቲ ቤት ይኹን በዓል ሓዳርሲ ኩሉ ኣይትረኽቦን ኢኻ። ገሊኡ ህርኩት ይኸውን፣ ግን ነቲ ፍቕራዊ ህይወት ከኣ እወ፣ ውሕድ ይብሎ። ውሕድ ይብሎ። ሕጂ ኣርባዕተ ሓሙሽተ ነገራት ኣላ፣ ኣብ ሓደ ሰብ ኣይትረኽባን ኢኻ። ኣብኡ ግን ንሶም ብኹሉ ተረዳዲኦም ነይሮም። ሕጂ እቲ ፍላሽባክ ከኣ ይርእይዎ፣ ግን ጽሕፍቶኻ ኣይትፈልጥን ኢኻ። ዕጫኻ ከኣ ሓንሳብ ሓንሳብ ይሓልፈካ እዩ። ከም ሰብካ ክትዘምድ ክትወልድ ስለ ዘለካ፣ እታ ህይወት ትኣትዋ ማለት እዩ። ሕጂ እዚኣ ኣብኡ ዓይነት እንታይ ሽሙ እያ? ሓቀኛ ፍቕሪ እያ ኸዓ። ሓቀኛ ዛንታ ዝተመርኮሰ ሓቀኛ ዛንታ እያ። ካብ ደብዳቤ ዝተወስደት እያ። እቲ ደብዳቤ ወሲድና ኣብ ግጥሚ ጌርናዮ። ካብ መጀመርታስ ደብዳቤ ምስ ረኸብኩም ኢኹም ናብ እወ፣ ኣብታ እንታይ ሽሙ ኸይድና። ጽቡቕ። ያ። ብድሕሪኡ እቲ ዛንታ እውን እሱ እዩ፣ እቲ ሓቀኛ ኣብ እወ። ድራማ ኣትዩ ዘሎ። ኣብ ድራማ ኣትዩ ዘሎ ዳርጋ ንሱ እዩ። ግጥሚ መን ገይሮ? ግጥሚ ሜሪ መሓሪ። ሜሪ መሓሪ። እወ። ዜማ? እወ፣ ብጣዕሚ ደስ ዝብለኒ ናታ ቃላት፣ ኣነ ኸዓ ንመጀመርታ ግዜ ምስ ጓል ገጣሚት ዝሰርሕ ዘለኹ። እቲ ቃላት ኸዓ ኩሉ ግዜ ብወገን ደቂ ኣንስትዮ ትሪኦ ከለኻ እቲ ፍቕሪ ካልእ ኣንግል እዩ። እወ፣ ካልእ ኣንግል እዩ። ወገን ወዲ ትሪኦ ከለኻ ካልእ ኣንግል እዩ። ሕጂ እቲ ናይ መጀመርታ ግዜ ብሓንሳብ ንሰርሕ ዘለና፣ I hope ክንቅጽል። ያ፣ እቲ ከምኡ ዓይነት፣ ከምዚ ዓይነት እዩ። መንእሰያት እውን ብዙሕ ግዜ ከምኡ ትገብር ኢኻ ዘለኻ። ስቲል ይቕጽል ኣሎ፣ ካብ መጀመርታ ምስ ጀመርካ። እንታይ ይመስለካ? እቲ ጀነሬሽን ክበታተኽ የብሉን። ንሕና ካብቲ ኩሉ ግዜ ዝብላ፣ ካብቲ ሓድሽ ጀነሬሽን ንመሃሮ ኣሎ፣ ንሶም ካባና ከዓ ዝመሃርዎ ኣሎ። ሕጂ ተመላላእቲ ኢና። እቲ ሓደ መምህር፣ እቲ ሓደ ተማሃራይ ኣይኮነን። ኩሉና ኣብ ሓደ ግዜ ተማሃሮ ኢና፣ ኩሉና ኣብ ሓደ ግዜ መምህር ኢና። ስቲል መንእሰይ እንዲኻ ዘለኻ። ይመስል ዶ? ገደራግር ዶ? እንታይ ማለት እዩ? ከምኡ መንእሰይ ኢኻ ዘለኻ፣ ዋላ ሓንቲ ለውጢ ዘለዎ ኣይኮነን ካብቲ ቀደም ንፈልጦ ኣቡበከር። እወ፣ እንታይ መስለካ? እታ ቀደም ኣቲኻላ እምበር መንእሰይ ባዕልኻ ትፍድሓኒ ኣለኻ፣ ካብቲ ቀደም ንፈልጦ ኢልካኒ። Thank you። እንታይ ሽሙ? እወ፣ ኣነ ከማን ደራፋይን ምንን እዩ እሞ ዘይኣርግ መምህርን። መምህርን ኣያርግን እዩ። ስለዚ እየ ደርፊ ጀሚረ ንኸይኣርግ። ናይስ። ዜማ መን እዩ ገይርዋ ኣስተር? ዜማ ባዕለይ። ዜማ ባዕላ። እወ። ኣንጢኻና ኣለኻ እዛ ቪድዮ ክንሪኣ፣ ሰማያዊ ጀሪ ክስእላ ኸዓ ይርኢ ነይረ። እወ፣ ሰሜናዊ ጀሪ። ሰማያዊ ጀሪ። እወ፣ እቲ ናቱ ፕርስፔክቲቭ፣ እቲ ናቱ ፈንታዚ ደስ እዩ ዝብለኒ። ንምንታይ? ኣብዚኣ ደርፊ ናይ ብሓቂ ቁሩብ ሓድሽ ነገር ክንቕርብ፣ ዋላ ኣብቲ ምግላጽ ኣብስትራክት ዋ ሪያሊዝም ምሽ ትብል ኢኻ፣ ብኸመይ ክገልጾ ሓደ ነገር። ሕጂ ዋላ እቲያ ፍቕሪ ምናልባት ሓንቲ ኣፍቅረኪ ወይ ሓደ ናይ ኣካላታ ክፋል ከድነቓ ብዘረባ ክእል እየ። ግን እዚ እቲ ሪያሊዝም ወይ እቲ ሓደ ክፋል ናይ ፍቕሪ እዩ። እቲ ካልእ ክፋል ንስኻ ኣብ ንሳ ኣብ ሓደጋ ትህልወሉ፣ ኣብ ንሳ ኣብ ዊክ ትኾነሉ፣ ኣብ ንሳ ኣብ ሰብ ትደልየሉ ትህሉ ከለኻ ከባቢኣ ዋላ ንሳ ከይፈለጠት እቲ ኣብስትራክት ናይ ፍቕሪ እዩ። ሕጂስ ብኸምኣ ክንገብራ ንፍትን ኣለና። I hope እቲ ፈተናናስ ሓደ ክልተ ምዕዋት ይረክብ። እወ። ኩሉ ግዜ ዕዉት ስራሕ ኢኻ ትሰርሕ፣ ጻዕርኻ ተፍስሰሉ ኢኻ። Thank you. ጽቡቕ ነገር እሱ እዩ። ኣብ ጻዕሪ ተፍስስዎ ነገራት ከኣ ጽቡቕ ክኸውን ባህርያዊ ይኸውን መስለኒ። Thank you. ያ፣ ኣልያ ኸ ባዕልኻ ዲኻ ዳይሬክት ትገብራ ዘለኻ? ሓንሳብ ሓንሳብ ኣብ ኣርት ኩሉ ነገር ባዕልኻ እንተገይርካዮ ተመሳሰልነት ይፈጥር። ሓደ መምህርና ነይሩ ቀደም፣ እንታይ ይብለና ነይሩ? ኣብ ኣርት እቲ ንዓኻ ከም ሰብ ደስ ዘይብለካ ክህሉ ወይ ክውለድ ምስ ትፈቕደሉ፣ ሽዑ እዩ ሓድሽ ነገር ዝፍጠር። ንሕና ኩሉ ግዜ ዓቢ ሽግር ኣለና፣ ኮምፎርት ዞን ዝበሃል። እዚ ኮምፎርት ዞን ኣብ ኩሉ እዩ ዘጋጥመና፣ ኣብ ኣተሓሳስባና፣ ኣመጋግባና፣ ኣከዳድናና፣ ኣብ ኩሉ ነገር። ሕጂ ካብኡ ክንወጽእ ኣይንኽእል ኢና። ኣብ ሓደ ቦታ መክያቶ ደስ ኢላትካ ኣብኡ ትመላለስ። 120 ቦታ ኣሎ ክትኸይድ፣ ሓድሽ ቴስት ክትገብር፣ ሓድሽ ቦታ ክትርኢ ትኽእል ኢኻ። ግን እዚኣ ጥዕምቲ ኢልካ፣ እንጀራ እንተዘይበላዕኹ ኣይበላዕኹን ኮይኑ ይስምዓኒ ኢልካ። ዋላ ወጻኢ ከድካ፣ ሕጂ ስፔን ኣሎ፣ ግሪክ ኣሎ፣ ፈትና ዓለምሲ እንታይ ሽሙ ግበራ። እዋ፣ ኣስተማቕራ። ካብ ሃለኻሲ ሃሉ። ሕጂ ንመጀመርታ ግዜ ካብ ስራሓተይ ሰማያዊ ጄሪ እዩ ዳይሬክት። እዋ፣ ንመጀመርታ ግዜ። ደስ ኢሉኒ ከማን። ንምንታይ? ከምቲ ዝበልኩኻ ክተፍቅድ ኣለካ ንነፍስኻ ሓድሽ ነገር፣ ሓድሽ ሓሳብ፣ ሓድሽ ኣጠማምታ። እዚ እዩ ኸዓ እቲ ስነ ጥበብ ስነ ጥበብ ክገብሮ ዝኽእል። እዋ፣ ብጣዕሚ ጽቡቕ፣ ጽቡቕ ናይ ስራሕ፣ ጽቡቕ ውጽኢት ክህልዎ እዚ ስራሕ ብሃንቀውታ ኢና ንጽበ ዘለና። Thank you. ዝገርመካ ስታዝ፣ ኩሉ ግዜ ኣብ ዝሓለፈ እዋን ምሳኻ ዕላል ምስ ኣካየድኩ፣ ብድሕሪኡ ዝመጸኒ ዝነበረ ፊድባክ ነይሩ። ብጣዕሚ ብዙሕ ሰብ ካብቲ ናትካ ኢንተርቪው ብዙሕ ነገር ከም ዝወሰደ፣ ብዙሕ ነገር ከም ተምሃረ፣ ብዙሕ ተመክሮ ከም ዝወሰደ፣ ኣንደርስታንዲንግ ወይ ፐርስፐክቲቭ ንባዕሉ ፍሉይ ከም ዝነበረ፣ ነዊሕ እዋን እውን ቃለ መሕትት ስለ ዘይገበርካ፣ እቲ ኣዝዩ ብዙሕ ሰብ ዝረኣያ መደብ እያ። እዛ መደብ ሜንሽን ገይሩ፣ ስታዝ ኣቡበከር ኣምጽኣልና፣ ኣይመነናዮን፣ ብዙሕ ታቱ ተርፈና ክኸውን ይብል እሞ፣ እስኻ ብወገንካ እንታይ ዓይነት ፊድባክ ረኺብካላ ደድሕርቲ ኢንተርቪው? ገሊኡ ኣብ ሶሻል ሜድያ እውን ጽቡቕ ኣዘራርባ ዝነበረ ነገራት ነይሩ፣ ከም በዓል ጆርጆ ድራር፣ ካልኦት ቲክቶከራት ዋላ ካልኦት ዩቲዩበራት እውን ብዙሕ ብዛዕባ እቲ መደብና ተዛሪቦም ነይሮም እሞ፣ እንታይ ኢምፕሬሽን ኣትሪፋትልካ እታ ሽዑ ዝገበርናያ ዕላል? ከምቲ ዝበልኩኻ፣ ሰብ ነነድሕዱ ይመላላእ። ምናልባት ንእሽቶ ነገር ይህልወኒ ክንዲ ጸጸር። ኣነ ክቑጥብ ኣይፈቱን እየ። እታ ዝመስለኒ፣ እታ ናተይ ተመክሮ ክህባ እደሊ። ስለ ዝኣምን፣ ኩለና በብወገንና ጸጸር ልዕሊ ጸጸር፣ እምኒ ልዕሊ እምኒ ጎቦ ስለ ትገብር፣ ኩሉ ብዝከኣሎ፣ እንታይ ሽሙ፣ ይወፊ፣ ይህብ፣ ይወስድ። መዓልታዊ ኣነ ዝመሃር ባዕለይ፣ መዓልታዊ፣ መዓልታዊ ነፍሰይ ከማዕብል እፈቱ። ያ፣ ሎሚ ከም ትማሊ ክትኸውን ኣይደልያን እየ። እሓትት ነቢረይ፣ ህይወተይ የስተንፍስ ኣለኹ። ኦኬ፣ እንታይ ገይረ እሞ ሎሚ? ካብ ትማሊሲ እንታይ ወሲኸላ? ሕጂ ስታክ ኣይትግበር ጥራይ። ያ፣ ከምቲ ዝበሃል ኣብቲ ፍልስፍና፣ እንተ ተኸኢልካ ጉየ፣ እንተ ዘይኸኣልካ ዎክ ግበር፣ እንተ ዘይኸኣልካ እንፍሑኽ፣ ጥራይ ጠጠው ኣይትበል እዩ እቲ መልእኽቲ። ሕጂ እቲ እንታይ ሽሙ፣ እቲ ቴንክ ዩ ንኹሉ ተዓዛባይ፣ ነቲኣ ስራሕ ክብሪ ዝሃባ፣ እንሻላህ ትመጽእ ዘላ ግዜ ኣስፊሕና ሓደ ኢንተርቪው ንገብር። ሕጂ ብዛዕባ ናይ ፍንቅል ኩነታት ስለ ዘለና፣ ኣይ ሆፕ ንዓኹም ርሑስ ክኸውን፣ ንዓና ርሑስ፣ ንመላእ ህዝቢ ኤርትራ። ትመጽእ ዘላ ዓመት ከኣ ኩሉ ናይ ሓሳብ ልብና ከስምረልና ተስፋ ንገብር። ኣሜን። ብጣዕሚ እየ ለመስግን ስታዝ። ኣብ መንጎ ስራሕ ናይታ ቪድዮ ክሊፕ እየ ጸዊዐ ኣሸጊረካ። ንዓይ እውን ክብሪ ሂብካ ስለ ዝመጻእካ ኣብዛ መደበይ ብልቢ እየ ደመስግን። ድሕሪ ነዊሕ ከኣ ተራኺብና። ድሕሪ ነዊሕ ከኣ ተራኺብና፣ ናፍቖት ኣሎ። ሕጂ ከምታ ዝበልካያ ኔክስት ታይም መቸም ብስፍሕ ዝበለ መገዲ ኣሎ፣ መንእሰይ ክሓቶ ዝደሊ ሕቶታት ስለ ዘሎ፣ ተመክሮኻ ከተካፍለሉ ትኽእል መገዲ ባይታ ፈጢርና፣ ሕቶታት ዋላ ካብ ሰባት ኣኪብና ክንሓተካ ኢና። ደስ እናበለ። ደጋጊመ ርሑስ በዓል ፈንቅል ይግበረልካ ስታዝ። ቴንክ ዩ። የቐንየልና። ዌልካም። ክቡራት ተኸታተልቲ፣ ምስ ስታዝ ኣቡበከር ዝጸንሓትና ሓጻር ዕላል እያ። ኣብ ዝሰፍሐ ካልእ መዓልቲ ከም ዝሰማዕኩሞ ከኣ ጽቡቕ ጌርና ክነዕልል ኢና። ዕላሉ ጥዑም እዩ። ኮፍ ኢልካ እውን ኣይውዳእን እዩ። መቸም ኔክስት ታይም ጽቡቕ ጌርና ብዝሰፍሐ መገዱ ክነምጽኦ። ምምጻእኩም ተስፋ ንገብር። ሰላም የራኽበና። ሰናይ።